ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ሰላም ክትኮኑ ተስፋ ገብር። ቁሩብ እኳ ጥፊእ ኢለኩም ምኸውን እየ። ሎሚ ግን ኣዝዩ ኣገዳሲ ዝኾነ ምግቢ እየ ሒዘልኩም መፅየ ዘለኹ። ከምዚ ብሂል ሰሚዕኩም ትፈልጡ ኢኹም፣ "Assets feed you, liabilities eat you" ዝብል። ኣሰትስ ይምግቡኻ፣ ሊያቢሊቲስ ከዓ ይበልዑኻ ዝብል ምስላ እዩ ማለት። ናይ ሎማዓንቲ ከዓ ኣዝዩ ኣገዳሲ ዝኾነ ኣሰት ወይ ከዓ ምግቢ እየ ሒዘልኩም መፅየ ዘለኹ እሞ ክሳብ መወዳእታ ክትከታተሉ እንዳዓደምኩ። እዚ ኣዝዩ ኣገዳሲ እዩ ባይ ዘ ወይ፣ ምክንያቱ ሃብታማት ከም በዓል ኤላን ማስክ፣ ቤዞስ ግብሪ ከይከፈሉ ወይ ታክስ ከይከፈሉስ ብኸመይ ይነብሩ ገለ ኢልና ንሓስብ ኢና። ኣብ ዝሓለፈ ዓመታት ወላ ኣነ በዚ መፅናዕቲ ዝወሰድክዎ፣ እዚ ናይ ሎማዓንቲ ትምህርቲ ብምፍላጥ ወይ ብምርዳእ፣ ማለት ብኸመይ መገድታት ይጥቀምሉ ከም ዘለዉ ኣዝዩ ክሕግዘና ይኽእል እዩ። ኣነ ንባዕለይ ዝጥቀመሉ ሜላታት ስለ ዘሎ ኣብዚ ማለት እዩ። ምክንያቱ ብዙሕ ግብሪ ንኸይከፍል ወይ ገለ ንኸይከፍል ካብዚ ናይ ሎማዓንቲ ሙሉእ ርድኢት ስለ ዝገበርኩ ይጥቀመሉ ብዝተኻእለኒ መጠናት። ልክዕ ከም ናቶም እኳ ተዘይኮነ በቲ ናተይ ዓቕሚ ግን ይፈታተን ማለት እዩ። ስለዚ ናይ ሎማዓንቲ ከዓ ኣዝዩ ኣገዳሲ ምግቢ ክኸውን እዩ። ሶ ክሳብ መወዳእታ ክትከታተሉኒ ብትሕትና ይዕድም። ሳብስክራይብ ዘይገበርኩም እንተሃሊኹም፣ ፕሊስ ፕሊስ ሳብስክራይብ ግበሩ። ኣብኡ ከለኹም ላይክ ግበሩ፣ እቶም ሳብስክራይብ ዝገበርኩም ከዓ። ሶ ጥቕምታቱ ጉድኣታቱ ኩሉ ክንፈታትሾ ኢና። ሰናይ ምክትታል። ሶ ሙሉእ ርድኢት ንምግባር እንታይ እዩ? መጀመርያ እቲ ፍልልይ ኢና ክንፈልጥ ዘለና። ኦኬ፣ ኣሰት እንታይ ማለት እዩ? ሊያቢሊቲ ከ እንታይ ማለት እዩ? ብኣሰት ክጅምረልኩም እዩ። ኦኬ፣ ኣሰት ክንብል ከለና ኩሉ ግዜ ናብቲ ናትካ ሃብቲ ወይ ከዓ ናብቲ ናትካ ትውንኖ ነገር ኣብ ናይ መጻኢ ኢኮኖሚክ ጥቕሚ ወይ ከዓ ፋይናንሳዊ ጥቕሚ ክህበካ ዝኽእል እንተኾይኑ ኩሉ ግዜ ኣሰት ኢልና ንጽውዖ ማለት እዩ። ሶ ንስኻ ትውንኖ ነገራት ግን ኣብ ቀጻሊ ወላ ገንዘብ ከምጻልካ ዝኽእል ወይ ከዓ ሃብትኻ ከዕብየልካ ዝኽእል ማለት እዩ። ኦኬ፣ ኣብነታት ብምርዳእ ግን ወይ ብምርኣይ ሙሉእ ርድኢት ክንገብር ንኽእል ኢና ድሓን። ሶ ከም በዓል መን እዮም ኣብዚ ኣሰት ንብሎ ዘለና ዘጠቓልል? ካሽ ገንዘብ ንባዕሉ ኣብ ባንክ ዘቐመጥናዮ ሴቪንግ ኣካውንት 1% ድዩ 2% ይወልደና እንተሃልዩ ኩሉ ግዜ እንታይ እዩ? ማለት ካሽ እዩ። ስለዚ ኣሰት እዩ ኮይኑ ዘሎ ንሱ ማለት እዩ። ካልእ ስቶክስ ኣለና። እዚ ወፍሪ ንገብረሉ ወይ ኣብ ቦንድስ ኩሉ ግዜ ኣፕሪሺየት ገብሪ ዋግኡ ይውስኽ እዩ፣ ዲቪደንድ ክወሃበና ክእል እዩ። እዚ ከዓ ኣሰት ኢልና ንፅውዖ። ኩሉ ግዜ ሃብቲ ከዕብየልካ ዝኽእል ብሓፈሻ ማለት እዩ። ምክንያቱ 10%፣ 20% ውስኸልካ እዩ ብኣቨሬጅ ንዓመት። ሪል ስቴት ገዛውቲ ኣለና። ገዛውቲ ዘይፈልጥ የለን፣ ግን ጥቕምን ጉድኣትን ኣለዎ ክንርኢ ኢና ፅቡቅ ጌርና ወላ እዚ ማለት እዩ። ስለዚ ፕሮፐርቲ ወይ ከዓ ገዛውቲ ከዓ ገለ ካብቶም ኣዝዮም ኣገደስቲ ዝኾኑ ንብዙሕ ዓመታት ዝጠቐሙ ኣሰትስ እዮም ዝኾኑ ዘለዉ። ቢዝነስ ወይ ሳይድ ሃስል ከምዚ ናይ ዩቲዩብ ናትና ሕጂ ኣሰት ግብሪ እዩ ዝኸውን ዘሎ ወይ ከዓ ተወሳኺ ምግቢ እዩ ዝኸውን ዘሎ ማለት እዩ። ፐርሰናል ስኪል፣ ኤዱኬሽን ወይ ትምህርቲ ንብሎ ዘለና ክእለታት፣ ናትካ ዓቕሚ፣ ብሓፈሻ እዚኦም ኩሎም ምስ ኣሰት ዝድመሩ እዮም። ብሕፅር ዝበለ ነቲ ናትካ ሃብቲ ገንዘብ ክውስኸልካ ዝኽእል ወይ ከዓ ሃብቲ ክውስኸልካ ዝኽእል እንተኾይኑ ድሕሪ ግዜ ማለት እዩ ኣሰት ወይ ከዓ ምግቢ ኢልና ንፅውዕ እዮም በዚ ኬዝ እዚ ማለት እዩ። ኣሰት ኢልና ንፅውዖም ኣለና። ሶ ዝተፈላለየ ዓይነት ኣሰትስ እዮም ዘለውና ኣሕዋት። እቲ ቀዳማይ ሊኩዊድ ኣሰት ኢልና ንፅውዖ። እንታይ ኢለ ፀዊዐኩም ፀኒሐ? ቀልጢፉ ናብ ካሽ ወይ ከዓ ናብ ገንዘብ ክቕየር ዝኽእል እንተኾይኑ እንታይ ኢልና ንፅውዖ? ሊኩዊድ ኣሰት። ንኣብነት ገዛ እንተኾይኑ ቀልጢፍካ ክትቅይሮ ይትኽእል ኢኻ። ቀልጢፍካ ክትቅይሮ ትኽእል እንታይ እዩ? ካሽ ንባዕሉ ገንዘብ፣ ኣብ ባንክ ዘሎ ገንዘብ ወይ ከዓ ኣብ ስቶክስ ኣዋፊርካ ዘለካ ተስላ እንተሃልዩኒ ኣነ ብርኪ ፅባሕ ክሸጦ ክእል እየ፣ ናብ ካሽ ክቕይሮ ክእል እየ፣ ናብ ገንዘብ ክቕይሮ ክእል እየ ማለት እዩ። ኦኬ፣ ስለዚ እቲ ቀዳማይ ሊኩዊድ ኣሰት እዩ። እቲ ካልኣይ ፊክስድ ኣሰት ተባሂሉ ዝፅዋዕ ዘሎ ማለት ንነዊሕ ግዜ ኣዋፊርካዮ ዘለካ ወፍሪ ማለት እዩ። ንኣብነት ገዛውቲ ከም ዝበልኩኹም ፊክስድ እዩ፣ ፊክስድ ኣሰት ንነዊሕ ግዜ ማለት እዩ። ካልእ ከምዚ ናትካ ሎጎ፣ ስም ንባዕሉ ኢንታንጅብል ኣሰት ኢልና ንፅውዖም፣ ፔተንትስ ወይ ከዓ ትሬድማርክስ መሳሊ ክህልወና ይኽእል እዩ። ወይ ከዓ ባዕልኻ ትውንኖ ውልቃዊ ኣሰት ከ ኣሎ። ንኣብነት ሰዓት ኣሰት እዩ። ኦኬ፣ ወርቂ ኣብ ክሳድክን ትገብሮ፣ ብፍላይ ደቂ ኣንስትዮ፣ ደቂ ተባዕትዮ ወላ ኣለና። ኤኒወይ፣ እዚ ኩሉ ኣሰት ኢልና ንፅውዖ ኣለና ማለት እዩ። ከም ዝበልኩኹም ግን ዝተፈላለየ ዓይነት እዩ ዘሎ። ንኣብነት ሊኩዊድ ኣሰት ኢለ ፀዊዐ ሓቂ ዶ? ኢሊኩዊድ ከ ኣሎ። ገዛውቲ ከዓ ቀልጢፍካ ናብ ካሽ ክቕይር ዘይክእል ግን ፊክስድ ኣሰት ኢልና ንፅውዖ ከ ኣለና ማለት እዩ። ስለዚ ብሕፅር ዝበለ ኣሰት ዝበሃል ናብ ጁባኻ ገንዘብ ከምፅኣልካ ዝኽእል ማለት እዩ፣ ወይ ከዓ ሃብቲ ክውስኸልካ ዝኽእል ማለት እዩ። ሊያቢሊቲ ከዳ? ሊያቢሊቲ ዝበሃል ከ እንታይ እዩ? They eat you ኢልና ወይ ከዓ ይበልዑኻ ክብል ፀኒሐ። ሶ ከመይ ዝኣመሰሉ እዮም እዚኦም? ከዓ ኣብ ቀጻሊ ናይ ህይወትካ ወይ ከዓ ናብቲ ናይ ፋይናንሻል ወይ ከዓ ኢኮኖሚክ ጥቕምታት ዘጉድለልካ ክኸውን እዩ ማለት እዩ። ወይ ከዓ ናትካ ከምዚ ሳክሪፋይስ የድሊ፣ መስዋእቲ ናይ ገንዘብ ከድልየካ እዩ ኣብ ቀጻሊ ማለት እዩ። ክትከፍሎ ክትክእል ኣለካ፣ ዕዳ ኣለካ ማለት እዩ። ስለ ሊያቢሊቲ ማለት ከዓ ይበልዑኻ እዮም ዕዳ ስለ ዝኾኑ፣ ግን ጥቕምታት ከዓ ክህልዎም ይኽእል እዩ፣ ክንሪኦም ኢና። ከም በዓል መን እዮም ዝጠቓለሉ ኣብዚ? ንኣብነት ክሬዲት ካርድ ኣለና። ኦኬ፣ ክሬዲት ካርድ ኣለና፣ ደት ወይ ዕዳ ናይ ክሬዲት ካርድ ማለት እየ። ሞርጌጅ ናይ ገዛውቲ 20% እንተኸፊልካ ዝተረፈ እንታይ ዝኾን ዘሎ? ዕዳ እዩ ዝኾን ዘሎ፣ ሞርጌጅ ንባዕሉ ማለት እዩ። ጉድኣት ኣይኮንኩን ዝብል ዘለኹ፣ ግን ዕዳ ኢልና ኣለና፣ ክንመፅእ ኢና ናብቲ ጥቕምታትን ጉድኣታትን። ናይ መኪና ዕዳ እንተሃሊካ፣ ኦኬ፣ ፋይናንስ ጌርካ ገዛ ገዚእካ እንተሃሊካ፣ እዚ እንታይ እዩ? Is liability ወይ ከዓ ዕዳ ኢልና ኢና ንእቱ ዘለና። ኦፍኮርስ ርዱእ እዩ ማለት እዩ። ውልቃዊ ዕዳ እንተሃሊካ፣ ፐርሰናል ሎን፣ ልክዕ ከምኡ እዩ። ናይ ስቱደንት ሎን ኣለና። ናይ ባዕሊ ናይ ስቱደንት ናይ ተምሃራይ ከባቢ 45,000 ዓመት ዝኸፈሉለይ ዕዳ ኣሎ፣ ናይ ዩኒቨርሲቲ ንክመሃር ከለኹ ኣብዚ ዓዲ ማለት እዩ። እዚ ኩሉ እንታይ ኢልና ንፅውዖ? ላያቢሊቲ ኢልና ንፅውዖ ኣለና ማለት እዩ። ኦኬ፣ ስለዚ ላያቢሊቲ ክንብል ከለና ብሕፅር ዝበለ ኣንፃር ናይቲ ሓደ ካብ ሃብቲ ናትካ ዘጉድለልካ ማለት እዩ። ኦኬ፣ ኣብነት ኣነ 1 ሚልዮን ገንዘብ እንተሃልዩኒ፣ ዕዳ ወርሓዊ ዝኽፈል 100,000 100,000 እንተሃልዩኒ ግን ኮርስ ካብቲ 1 ሚልዮን ዘለና ሃብትስ የጉድለለይ ዘሎ። ስለዚ ዕዳ ኢልና ፀዊዕና ኣለና ማለት እዩ። ልክዕ ከምቲ ናይ ኣሰት ላያቢሊቲ ከዓ ባይ ዘ ወይ ቅልጥፍ ይብለኩም ከይህሉ ድሓን፣ ኣብ ቀፃሊ ከመሓይሾ ክእል እየ። ቅልጥፍ ይብለኩም እንተሃልዩ ድሓን ቀስ ኢልካ ግለፀልና ክትብሉ ትኽእሉ ኢኹም ኣብቲ ናይ ኮመንት ሴክሽን። ሶ ያ፣ ፊል ፍሪ፣ ኩሉ ግዜ እቲ ናተይ ፔስ ክቀያይሮ ክእል እየ ከምቲ ናትኩም ድሌታት ብምርኣይ ማለት እዩ። ሶ ዓይነታት ናይ ላያቢሊቲ ኣለውና። ሾርት ተርም ላያቢሊቲ ዝበሃል ኣሎ፣ ከምዚ ንሓፂር ግዜ። ንኣብነት ኣብ ክሬዲት ካርድ ዕዳ እንተሃሊካ ወይ ናይ ኤሌክትሪክ ዘይተኸፈለ እንተሃሊካ ኣብ ውሽጢ ዓመት ገለ ትኸፍሎ ተኮይኑ ሾርት ተርም ወይ ከዓ ንሓፂር ግዜ ኣሎ። ሎንግ ተርም ዝበሃል ከ ኣሎ። ንኣብነት ናይ ሞርጌጅ ናይ ገዛውቲ ኢልና ፀኒሕና፣ ናይ ዕዳ ናይ ገዛ ዘለካ ማለት እዩ። ናይ ተምሃሮ ናተይ ዘለኒ ናይ 25 30 ዓመታት ክትፅበዮ ትኽእል ኢኻ። እዚ ከዓ ንንውሕ ዝበለ ግዜ ዘለካ ዕዳ ማለት እዩ። ግን ድሓን ሓደ ነገር ንኣብነት ገዛ ኣሰት ክኸውን ይኽእል እዩ፣ ላያቢሊቲ ከዓ ክኸውን ይኽእል እዩ። ሶ ብዲቴይልድ ዝኾነ መግለፂታት ወይ ከዓ ሙሉእ ሓበሬታ ክህበኩም እየ ድሓን ሞር ክንፅለልኩም ማለት እዩ። ሓደ ገዛ ኣሰት ክንብሎ እንተኮይንና፣ ባይ ዘ ወይ ኣሰት ኢዝ ኢኳልስ ቱ ኤኩዊቲ ፕላስ ላያቢሊቲ ዝበሃል ኣሎ እንዲ። ብሓፈሻ እቲ ኣሰት ግን ከም ኤኩዊቲ ክንቆፅሮ እንተኮይንና ወይ ከም ኣሰት ንብረት የምፃልና ኣሎ ክንብሎ እንተኮይንና መጀመርያ እንታይ ክገብሮ ዘሎ ማለት ክፉል ክኾን ኣለዎ። ኦኬ፣ ክፉል ዝኾነ ንኣብነት ሓደ 500,000 እንተኮይኑ ሓንቲ ገዛ 20 ሚእታዊት ይኸፍለላ እንተሃልየ፣ 500,000 ዶላር ፍርቂ ሚልዮን ማለት እዩ። 20 ፐርሰንት ዳውን ፔይመንት እንተኸፊለላ እቲ 100,000 ክኸውን ኣሎ ማለት እዩ። እቲ 400,000 ተመሊሱ ክፉል እንተኮይኑ ወይ ከዓ ኣፅፊፈ እንተኮይነ ኣሰት ኮይና ኣላ እታ ገዛ ማለት እዩ። ወይ ከዓ ነታ ገዛ እቲኣ ኣነ ዝኸፍለላ ዘለኹ ናይ ሞርጌጅ ወይ እቲ ኢንትረስት ኩሉ ጠቕላላ 1,500 ንወርሒ እንተኮይኑ፣ 1,500 ዶላር፣ ፓውንድ፣ ዩሮ ብዘየገድስ ማለት እዩ፣ 1,500 ንኸፍለላ እንተሃልየ ኣካርየያ ግን 2,000፣ 2,500 የምፃላ እንተኮይነ ኣሰት ድያ ላያቢሊቲ እያ? ኣሰት እያ። ምክንያቱ ካብቲ ተውፅኦ ዘላ ገንዘብ ተምፅኦ ዘላ ገንዘብ ስለ ዝበዝሐ ኦረዲ ሃብቲ ትውስኸላ ኣላ። ስለዚ ሲምፕሊ ኣሰት ኮይና ኣላ እዚኣ ማለት እዩ። ላያቢሊቲ ዝኾነሉ ግዜ ደኣ መዓስ እዩ ገዛ እንተኢልኩምኒ፣ ብዙሕ ዝኽፈል ሞርጌጅ እንተሃሊካ። ኦኬ፣ ከም ዝበልኩም ንኣብነት 3,000 ትኸፍለላ እንተሃሊኻ ናይ ሞርጌጅ፣ እታ ገዛ ግን 1,000 ኣካሪኻ እንተሃሊኻ 2,000 ትኸስር ኣለኻ። ኦኬ፣ ሙሉእ ብሙሉእ ካልኩሌት ኣይገበርኩን ኣለኹ። ኦፍኮርስ ብቕልል ዝበለ ክትሪኦ ከለኻ ማለት እዩ፣ ብኮመን ሰንስ ክትሪኦ ከለኻ 3,000 ሞርጌጅ እንዳኸፈልካሉ ወርሓዊ፣ ንስኻ ግን ብ1,000 ጥራይ ኣካሪኻ እንተሃሊኻ ኢትስ አ ሎስ። ስለዚ ዕዳ ኮይኑካ ኣሎ ማለት እዩ። ንፁር እዩ። ዘምፃልካ ገንዘብ ዶ በዝሕ፣ ዘውፃልካ በዝሕ ኣሎ። ወይ ከዓ ብዙሕ ዝኽፈል ገንዘብ ክህልዎ ክእል፣ ንኣብነት ናይ ኤሌክትሪክ ናይ ገለ ባዕልካ ትኸፍሎ ዝተኻርይዎ እንተሃልዮም ግን ስቲል እቲ ናይ ሜንቴናንስ ኮስት ንብሎ ዘለና ብጣዕሚ ዝበዝሕ እንተኮይኑ ብሓፈሻ ካብቲ ገዛኻ ካብ ተምፅኦ ዘለካ ገንዘብ ተውፅኦ ዘላ ገንዘብ ምስ ዝበዝሕ ኢትስ አ ላያቢሊቲ። በቃ ቁፅሪ ኣይሕሱን እዩ፣ ዳታ ኣይሕሱን እዩ ማለት። ኦኬ፣ እቲ ካልኣይ ካር ክንርኢ ኢና፣ መኪና ማለት እዚአን እተን ብብዝሒ ንገዝአን ስለ ዝኾነ እየን። ሳልሰይቲ ክንርኢ ኢና፣ ኤዱኬሽን ትምህርቲ ኣለና። እታ ካልኣይቲ ግን ብዛዕባ ካር ወይ ከዓ መካይን ማለት እዩ። ኣሰት ትኾነሉ ግዜ ልክዕ ከምቲ ናይ ገዛ ኩሉ ምስ ትኸፍሎ እዩ። ዕዳ ትኾነሉ ኸ? ዕዳ ምስ ትኾነሉ ከዓ ብዙሕ ዝኽፈል ኢንተረስት ብፍላይ እንተሃልይዎ ወርሓዊ ትኸፍሎ ዘለኻ ገንዘብ ኩሉ ግዜ ከም ምንታይ ክትቁፀር እያ? ከም ላያቢሊቲ ክትቁፀር ትኽእል እያ። ብድሕሪኡ ኤዱኬሽን ኣለና፣ ትምህርቲ። ኣነ ንባዕለይ ዩኒቨርሲቲ ተማሂረ ኢለኩም ነይረ፣ ሓቂ ዶ? ኣብኡ ግን ብዙሕ ዕዳ ኣለና። ኣነ ዘይተኸፈለ ኣሎ፣ ዝኸፍለሉ ኣሎ። ብዙሕ ድዩ ውሑድ፣ ዕዳ ድዩ ኣይኮነን ክንሪኣ ኢና ሕጂ እዚ ማለት እዩ። ንኣብነት 40,000 ከፊለ እንተኢለ ንዓመት ግን 40,000 ከምፅእ ዝግባኣኒ ስለ ዝተምሃርኳ 100,000 የምፃላ እንተሃልየ እታ ዝተምሃርኩላ ቶፒክ ኣርእስቲ ወይ እታ ትምህርቲ ኦፍኮርስ ኢትስ ኣሰት ማለት እዩ። ኤኒወይ ትምህርቲ ከዓ ካባኻ ክወስደካ ስለ ዘይክእል ዳርጋ 99 ሚእታዊት ኢትስ ኣሰት። ኩሉ ግዜ ኣሰት ክኾን ኣይክእልን እዩ። ኦፍኮርስ ትኸስረሉ ግዜ ከዓ ስለ ዘሎ ሓፈሻዊ ክንሪኦ ከለና ግን ፍልጠት ዝወሰድካዮ ኣብ ዩኒቨርሲቲ ገለ ብብዙሕ ገንዘብ ከፊልካ በዓል ኮሌጅ ማለት እዩ ብዙሕ ኦፖርቹኒቲ ዕድላት ይህበካ ስለ ዘሎ ኣሰት ኢልና ንፅውዖ። ላያቢሊቲ ዝኸውን ከ እንታይ እዩ? ሃይ ኢንትረስት ሬት ወይ ከዓ ሃይ ኢንተረስት ዝኾነ ልዑል ዝኾነ እቲ ኢንተረስት ወይ ከዓ እቲ ወለድ ትኸፍለሉ እንተሃሊኻ ከም ላያቢሊቲ ከም ዕዳ ክትቁፀር ትኽእል እያ። ምክንያቱ ብዙሕ ገንዘብ ትኸፍለሉ ስለ ዘለኻ ማለት እዩ። ስለዚ እንታይ ንምባል እየ ሙሉእ ርድኢት ጌርና እንተሃሊና እቲ ኣሰትን ላያቢሊቲን እንታይ ይበልዓና ኣሎ እንታይ ከይምግበና ኣሎ ንፈልጥ ኣለና ማለት እዩ። ኦኬ፣ ኣይ ሆፕ እዚኣ ቪድዮ ከዓ ፅቡቅ ትምግበኩም ትህሉ። ሶ ሓጋዚት ኮይና ተረኺብኩማ ክሳብ ሕጂ ፕሊስ ፕሊስ ኣብቲ ናይ ኮመንት ሴክሽን ተፂሒፍኩም ላይክ ጌርኩም ኣብኡ ከለኹም ናብ ኩሉ ክባፅሕ ይኽእል እዩ ማለት እዩ። ሶ እቲ ጥቕምታትን ጉድኣታትን ኣለዎ ኣሕዋት። ብኣሰት ክጅምረልኩም እየ። ጥቕምን ጉድኣትን ኣለዎ ኩሉ ግዜ፣ ኩሉ ነገራት ጥቕምን ጉድኣትን ኣለዎ። ስለዚ ነዚ ከዓ መፅናዕቲ ብምውሳድ ብፍላይ ኣብ ፋይናንስ ኣዝዩ ሓጋዚ ክኸውን ይኽእል እዩ። ሶ ቀዳመይቲ ናይ ኣሰት እንታይ ኢልናያ? ሃብቲ ይውስኸልካ። ብኸመይ? ንኣብነት እታ ገዛ፣ ገዛ ክራይ እንዳካረኻ ድዩ ወይ ከዓ ኣፕሪሺየት ዋጋ እንዳወሰኸት ገንዘብ ከተምፃልካ ትኽእል እያ። ስለዚ እቲ ካልኣይ ኣፕሪሺየሽን ኦቨር ታይም ወይ ከዓ ምስ ግዜ ዋጋታት ናይ ነገራት ይውስኽ ኢልናዮ። ስለዚ ስቶክ እንተገዚአ ንኣብነት S&P 500 ንዓመት 10 ሚእታዊት እንተምፅኣትለይስ 100,000 ዘዋፈርክዋ 200,000 ክትከውን እያ። ኣብ 7 ዓመት ማለት እዩ። ኣብ 7 ዓመታት ድዩ ገለ ከባቢ 7 ዓመት እወ፣ ሩል 72 ዝበሃል ኣሎ ካልኩሌት ገይረ ኣብ 7.2 ዓመታት ከም ዝብለኩም ዘለኹ ዳብል ክትከውን እያ። ስለዚ ኣፕሪሺየት ይገብር ኣሎ። ገዛ ከምኡ 3፣ 5፣ 6% ስለ ዝውስኽ ኩሉ ግዜ እንታይ እዩ ኣፕሪሺየት ይገብር እዩ ማለት እዩ። ፋይናንሻል ሴኩሪቲ ክበካ ክእል እዩ፣ ሊኩዊዲቲ ክበካ ክእል እዩ። ዝተፈላለየ ዓይነት ልቓሓት ንኸተምፅእ ከዓ ክህበካ ይኽእል እዩ። ናይ በዓል ኤላን ማስክ ጠቂሰልኩም ነይረ ኣብ መጀመርያ። ኮላተራል ወይ ከዓ ትሕጃ ብምትሓዝ ገንዘብ የውፅኡ። ኦኬ፣ ንኣብነት ሓንቲ ገዛ፣ 10 ሚልዮን ዋጋ ገዛ እንተሃሊካ ዝኾነ ሰብ ክኣምነካ ክእል እዩ። ብፍላይ ነታ ገዛ ኣትሒዝካ እቲ ዕዳ 5% ድዩ 2% ትኸፍሎም እሞ ኢንትረስት ማለት እዩ ትወለድ፣ ንስኻ ነታ ገዛ ከይሸጥካ ነቲ ዕዳ ጥራይ ኣምፂእካ ስለ ዘለኻ ግብሪ ትኸፍለሉ ኢኻ። ዕዳ ክፈለሉ ድዩ ግብሪ? ኣይትኸፍለሉን ኢኻ። ስለዚ ዕዳ ኣምፂእካ ኣለኻ፣ እቲ ዕዳ ኢኻ ትጥቀመሉ ዘለኻ፣ ዕዳኦም ከዓ ክትመልሰሎም ኢኻ ኣብ ቀፃሊ ዝኸውን ዘሎ ማለት እዩ። ስለዚ እዞም ሃብታማት ንብሎም ዘለና እምበኣር እንታይ እዮም ዝገብሩ? ነቲ ዘለዎም ኣሰት፣ እቲ ምግቢ ንብሎ ዘለና ኣብዚ ግዜ እዚ ማለት እዩ፣ እቲ ገንዘብ ዘምፅኣሎም ብምትሓዝ፣ ንኣብነት ኤላን ማስክ ዝሓለፈ ክንደይ ናይ እንታይ ዝበሃል ኣምፅሎ እዩ? ናይ ተስላ ስቶክ ብምትሓዝ ከም ትሕጃ ገይሩ ኣትሒዙ ንባንክታት እንታይ ገይሩ? ብዙሕ ገንዘብ ብምምፃእ ትዊተር ገዚእዋ። ትዊተር ወይ ከዓ እዚ ኤክስ ኢልና ንፅዋዕ ዘለና ገዚእዋ። ንምንታይ ዘይሸጦ ክትብሉ ትኽእሉ ኢኹም። ንምንታይ ነይርዎ እንዲ ገንዘብ? ሃብታም እንዲ ናይ ዓለምና። ዌል፣ ገንዘብ ኣይኮነን ዘለዎ፣ ኣሰት እዩ ዘለዎ። ኦኬ፣ ሃብታም እዩ ናይ ዓለምና። የስ፣ እንታይ ተደሚሩ? እቲ ተስላ ዝውንኖ ዘሎ ብዙሕ እዩ ዝውንን፣ ኤኒዌይ፣ ብዙሕ ዓይነት ቦሪንግ ካምፓኒ ዶ ገለገለ ዝበሃል ኣሎ፣ ብዙሕ ካምፓኒታት እዩ ዝውንን። ብሓፈሻ ኩሉ ሃብቲ ናይቲ ትካላት ተደሚሩ እዩ ዝመፅእ። ሶ እንታይ ገይሩ ነይሩ? ተስላ ስለ ዘሎ ተስላ ትሒዙ ከምኡ ገይሩ። ገዛ ክትገዝእ ተደሊኻ ንስኻ ከዓ ከምኡ ዓይነት ቴክኒክ ክትጥቀም ትኽእል ኢኻ ማለት እዩ። ክትሸጦ እንተዘይደሊኻ፣ ግብሪ ከይትኸፍል እንተደሊኻ ክትፅበዮ ማለት እዩ። ኣብኡ እምነት እንተሃሊካ እንታይ ትገብር ኢኻ? ንዕኡ ትሕጃ ብምትሓዝ ገንዘብ ካብ ባንክ ብምውፃእ ብኡ ክትጥቀም ትኽእል ኢኻ። ስለዚ ግብሪ ኣይትኸፍልን ኢኻ ዘለኻ ማለት እዩ። እዚ ግን ብዝሕ ዝበለ ገንዘብ ምስ ዝህልወካ እዩ ሓጋዚ ዝኸውን። ናይ 10,000 ገለ ተኮይኑ ከም ዝድለ ሓጋዚ ይኮን። ስቲል ክሕግዘካ እዩ፣ ግን ገዛውቲ ንክትገዝእ ድዩ ወይ 10,000፣ 20,000፣ 50,000 ንኸተውፅእ ወይ 100,000 ዝኸውን ገንዘብ ንኸተውፅእ ግን ኣዝዩ ኣዝዩ ኣሸጋሪ ክኸውን እዩ ማለት እዩ። ስለዚ እዚ ቀንዲ ጥቕምታት እዚ ይኸውን ኣሎ። ናይ ኣሰት ጉድኣት ከለዎ ድዩ? ኦፍ ኮርስ፣ ምክንያቱ ገለ ኣሰት ኢልና ንፅውዖ ንኣብነት መኪና ኢለ ይዛረብ ነይረ። እንታይ ይገብር እዩ? ዲፕሪሺየቲንግ ኣሰትስ ኢልና ኢና ንፅውዖ ኣሕዋት። They depreciate ወይ ከዓ ዋግኡ ይጎድል እዩ ምስ ግዜ ማለት እዩ። ሕጂ መኪና ዝገዛእ እኮ ኣብ 3 ዓመት ዳርጋ 50 ሚእታዊት ገለ ክትቅንስ እያ ዋጋ። 100,000 እንተገዚኣስ 50,000 ክትከውን እያ ድሕሪ 3 ዓመት ማለት እዩ። ሶ ገንዘብ እያ ተምፃለይ ዘላ? ዌል፣ ገንዘብ ኣይተውፃለይን እያ ዘላ፣ which is good፣ ግን ዋጋኣ ኣፕሪሺየት ኣይገብርን እዩ ዘሎ፣ ዋጋኣስ ኣይውስኽን እዩ ዘሎ ማለት እዩ። ስለዚ ኣየናይ እዩ ኣፕሪሺየት ዝገብር? ኣየናይ ኣሰት ማለት እዩ። ኣየናይ ኣሰት ወይ ከዓ which asset ዲፕሪሺየት ይገብር ወይ ከዓ ዋግኡ ይጎድል ምፍላጥ ንባዕሉ ከዓ ኣገዳሲ እዩ። ብዛዕባ እዚ ቪድዮ ምስ ትደልዩ ኦፍ ኮርስ ናቱ ሰሪዐ ከምፃልኩም እየ። ብሓፈሻ ግን ከም በዓል መካይን ወይ ኤሌክትሮኒክስ ዝኣመሰለ ኮምፒውተራት ገለ ዋግኡ እንዳጎደለ እዩ ዝጎድል፣ ከም ናይ ገዛ ወይ ከም ናይ ስቶክ እንዳወሰኸ ክውስኽ ትፅቢት የብሉን። ኣሎ ገለ ገለ ግዜ መኪና እንተ ኣረጊት እንተኮይና፣ ቀደም ናይ ቀደም ንኣብነት ዊስኪ፣ ናይ ክንደይ ናይዞም ናይ ፈረንች ዊስኪ ንኣብነት ናይ 1900 ዓመተ ምህረት ዘምፃእካዮ ዊስኪ ሕጂ ክቡር ክሽየጥ እዩ። ኦፍ ኮርስ ምስ ግዜ ማለት እዩ። ሓፈሻዊ ግን ክንሪኦ ከለና ዋጋታት ናይ ዚኦም ዲፕሪሺየቲንግ ኣሰትስ ክጎደል ይኽእል እዩ ማለት እዩ። ካልእ ሜንቴናንስ ከድልየካ ይኽእል እዩ ኣሕዋት፣ ማኔጅመንት ወይ ምሕደራ ማለት እዩ። ኣነ ሕጂ ካብ ገዛ ካብቲ ኣነ ብዙሕ ዘይፈትዎ እንታይ እዩ? ብዙሕ ሃላኽ ክወስደካ እዩ። ኦኬ፣ ብዙሕ ሃላኽ ፃዕሪ የድልዮ እዩ። ንዑ ማኔጅ ክትገብሮ ትክእል ኣለካ። ኦፍ ኮርስ ማኔጅመንት ቲም ክትቆፅር ትኽእል ኢኻ፣ ወፃኢታት ምግባር። ብሓፈሻ ግን ኣብቲ ተተበላሽካ ድዩ ብዙሕ ድኻማት ክህልዎ ይኽእል እዩ። እዚ ገለ ኣሰት ማለት ኩሉ ይኮነን። ከም በዓል ስቶክ፣ ከም በዓል ቢትኮይን ዝኣመሰለ ግን ብምውፋር ብዙሕ ፃዕሪ ኣይከድልዮን እዩ። ኣብ መጀመርያ ጥራይ ትምህርቲ ከድልዮ ማለት እዩ። ሶ እንታይ ደኣ ፀገም ናይ በዓል ቢትኮይን፣ ናይ በዓል ስቶክ? እቲ ሳልሳይ ነጥቢ ወይ ከዓ ጉድኣት እዩ ዘለና ንሱ ማለት እንታይ ዝገብር? ሪስክ እዩ ማለት ቮላታይል ይገብር ላዕልን ታሕትን። ሕጂ ዝገዛእካያ ሓንቲ ትካል ተኮይና በይና ብፍላይ ማለት እዩ ዋጋ ክትጎድል ትኽእል እያ። ንኣብነት ቅድሚ 3 ዓመት ድዩ 4 ዓመት፣ 2 3 ዓመታት ማለት እዩ፣ ቢትኮይን ከባቢ ሱሳን ገለን ሽሕ በፂሓ ዝነበረት ናብ 15 ተመሊሳ። ሕጂ ተመሊስኻ ናብ 70 ከይዳ፣ ኦፍ ኮርስ ውሳታት ገለላ። ብሓፈሻ ግን እንታይ ዝብል ዘለኹ፣ ብፍላይ ግዜ ምስ ዘይህልወካ ዋጋታት ናይዘን ሪስክ ኣሰት ተባሂለን ዝፅዋዓ ላዕልን ታሕትን ክብል ይረአ ማለት እዩ። ኤኒወይ፣ ብዛዕባ ስቶክ ማርኬት ክትመሃሩ ምስ ትደልዩ ኣባላት ብምዃን 10 ቅርሺ ንወርሒ ይመስለኒ ነዚ ቻነል ሳፖርት ንምግባር እዩ። ኣብኡ ሙሉእ ኮርስ ኣለኩም። ሓንቲ ግዜ ብሰሙን ከዓ ላይቭ ወይ ከዓ ብውልቂ ትምህርቲ ንህብ ኢና ነቶም ኣባላት ዝኾኑ። ሶ ኣብኡ ጆይን ክትገብሩ ትኽእሉ ኢኹም። እንተዘይኮይኑ ግን ኣብቲ ናይ ኮመንት ሴክሽን ፀሓፉለይ እሞ ክሕግዘኩም ይኽእል እየ ብዝተኾነ መገድታት ብምግባር ማለት እዩ። ሶ ያ፣ ሪስክ ክኾኑ ይኽእሉ እዮም እዚኦም ስቶክስ ዝብሎ ዘለኹ። ጉድኣታት ናይ ኣሰት ከዓ እዚ ክኸውን ይኽእል እዩ። ኦኬ፣ ሶ ሕጂ ከዓ ብዛዕባ ሊያቢሊቲስ፣ ጥቕምን ጉድኣትን ናይ ሊያቢሊቲስ ክንርኢ ኢና ማለት እዩ። ብጥቕምታት ዶ ንጀምር? ኦኬ፣ ለቨሬጅ ዝበሃል ሰሚዕኩሞ ትኾኑ ኢኹም። ዕዳ ማለት እዩ። ገዛ ከምፃኩም እየ ናይ 100,000 እንተገዚእካ 20,000 ዳውን ፔይመንት ብምኽፋል እቲ 80,000 ዕዳ ስለ ዝኾነ ንዕኡ እንታይ ክትጥቀመሉ ኢኻ? ከም ለቨሬጅ። ስለዚ debt is money ካ ይበሃል እዩ። ዕዳ ገንዘብ እዩ፣ ንፈልጥ ኢና ማለት እዩ። ስለዚ ነዚ ለቨሬጅ ብምጥቃም ናይ ክቡር ነገራት ንክትገዝእ ይሕግዘካ። ስለዚ እሱ ብፍላይ ገንዘብ ከምፃለይ ይኽእል እዩ ኢልካ እንተገሚትካሉ ኣዝዩ ሃብቲ ክሃንፀልካ ዝኽእል ሓደ ካብቲ ኣዝዩ ኣገዳሲ ዝኾነ እንታይ እዩ? ሊያቢሊቲስ፣ ዕዳ ክኸውን እዩ። እዚ ለቨሬጅ ክትጥቀመሉ ትኽእል ኢኻ፣ ግን ሙሉእ ርድኢት ክህልወካ ኣለዎ ናቱ ማለት እዩ። ካልኣይ፣ ብትሕት ዝበለ ኢንተረስት ሬት ትኸፍለሉ እንተኮይንካ፣ ንኣብነት ናይ ትምህርቲ ወይ ቢዝነስካ ከተዕብዮ ተደሊኻ ኣዝዩ ሓጋዚ እዩ። ትሑት ኢንተረስት ኢኻ ትኸፍለሉ ዘለኻ። 2% ንኣብነት ትኸፍለሉ እንተኮይንካ፣ እቲ ትካል ኣዋፊርካሉ ዘለኻ ድዩ ወይ እቲ ቢዝነስ ከፊትካዮ ዘለኻ ግን 10% ተምፅኣ እንተኮንካ 8% ትኸስብ ኣለኻ ማለት እዩ። ስለዚ ኣዝዩ ኣገዳሲ ክኸውን ይኽእል እዩ in this case ማለት እዩ። ካልእ ከዓ ናትካ ክሬዲት ካርድ ንፈልጦ ኢና። ናትካ ክሬዲት ስኮር ቢልድ ክገብረልካ ይኽእል ወይ ከዓ ክሃንፀልካ ከዕብየልካ ይኽእል እዩ። እዚ ከዓ ነቲ ዕዳ ከዓ ፅቡቅ ጌርካ ማኔጅ እንተጌርካዮ ማለት እዩ። ምክንያቱ ፅቡቅ ገይሩ የመሓድር እዩ ገንዘቡ እሞ ኣብ ቀፃሊ ከነለቅሖ ፀገም የለን ኢሎም እምነት ትፈጥር ኣለኻ ማለት እዩ። ክሬዲት ስኮር ከዓ ንሱ እዩ እምነት ናትካ። እቶም ባንክ ኣባኻ ማዕረ ክንደይ እምነት ከም ዘለዎም ዝገልፅ ቁፅሪ እዩ ዝኸውን ዘሎ ማለት እዩ። ስለዚ ናትካ ክሬዲት ሂስትሪ ክሃንፀልካ ይኽእል እዩ። ኣዝዩ ኣገዳሲ እዩ። ባይ ዘ ወይ ጉድኣት ከ እንታይ ኣለዎ? ልዑል ምስ ዝኸውን፣ ንኣብነት ክሬዲት ካርድ ትኸፍሎ ዘለኻ ኢንተረስት ሬት ወይ ትወለድ ከባቢ 24፣ 25 ገለ ከባቢ ኣብዚ ግዜ እዚ ኣብ ሰዓቱ ፔይ ኦፍ እንተዘይጌርካዮ እቲ ክሬዲት ካርድ ትጥቀመሉ ዘለኻ ብዙሕ ኢኻ ክትከፍለሉ፣ 25% ንዓመት ይሰሎት። ዋጋ ስቶክ ገዛ 5% ይዓቢ እንዳበልናስ 25 ካብቲ ሃብትኻ ቀነሰልካስ ኢማጂን ዓረ ከመይ ነቲ ናትካ ሃብቲ ክቕንሶ ከም ዝኽእል። ካልእ ከዓ ኦፍ ኮርስ ፋይናንሻል ስትረስ ክገብረልካ ይኽእል እዩ። ባይ ዘ ወይ ዲፎልት ክትገብር ትኽእል ኢኻ። ኦኬ፣ ገዛኻ ክትከፍሎ እንተዘይክኢልካ እቲ ሞርጌጅ ክትሕደግ ኢኻ ማለት እዩ። ምክንያቱ ውሑድ ኤኮቲ እዩ ዘለካ ኣብኡ። እቲ ካብታ ሙሉእ ኣሰት ውሑድ ኤኮቲ ወይ ከዓ ውሑድ ስለ ዘለካ ዲፎልት ክትገብር ኢኻ ወይ ከዓ ክትሕደግ ትኽእል ኢኻ። ትካል እንተሃሊካ ክትጥፍሽ ትኽእል እያ፣ ምክንያቱ ዝጥፍሽ ዓበይቲ ስቶክስ ካዋላ ስለ ዘለዎም። ቀፂልና ንሪኦ እምበኣር እንታይ ክኸውን እዩ? ኣሰትስ ከመይ ጌርካ ተዕቢ፣ ከመይ ጌርካ ከ ሊያቢሊቲ ተውሕድ? ኦኬ፣ how to acquire assets and avoid liabilities ማለት እዩ። ኦኬ፣ ሶ ነዞም ዝስዕቡ ስቴፕስ ወይ ከዓ ሓደ ብሓደ ክንሪኦም ኢና ቁፅርታት። ነዚኦም ብምኽታል I am sure ሃብቲ ንክንሃንፅ ክሕግዘና እዩ። ምክንያቱ ዝምግበና ብምምፃእ ፀላኢና ወይ ከዓ እቲ ዝበልዓና ከዓ ነርሕቆ ወይ ከዓ ንቆትሎ ኣለና ማለት። That's how it is basically። ኦኬ፣ ብፋይናንስ ዓይነት ኢንዱስትሪ ኮይኑ ከምዚ እዩ ዝኸውን ዘሎ ማለት እዩ። እቲ ቀዳማይ ኩሉ ግዜ ኣብዚ ቻነል እንደጋግሞ ኢና፣ by the way, save and invest regularly። ኩሉ ግዜ ገንዘብ ትዕቅብ፣ ዝዓቀብካዮ ኢኻ ኢንቨስት ትገብሮ፣ ተዋፍሮ። ወርሓዊ ዶላር ኮስት ኣቨሬጅ እንዳገበርና ክንከይድ ንኽእል ኢና። ኩሉ ግዜ በቃ 100,000 እንተኮይኑ ደሞዝካ እተን 200 ሴቭ ክንገብረን ክንክእል ኣለና ብዝተኻእለና መጠን። ኣብዚ ግዜ እዚ እኳ ክብድ ኢሉ ግን ንፍትን ማለት እዩ። ኦኬ፣ ካልእ እቲ ዕዳ ከዓ ፅቡቅ ጌርካ ዋይዝሊ ተጠቀመሉ። ከምዚ ስኢልካ ዕዳ ኣለኒ ኢልካ ገንዘብ ኣምፅእ ኣለኹ ኢልካ ዘይኮነስ ብፅቡቅ ጌርካ ማኔጅ ከተመሓድሮ ክትክእል ኣለካ ማለት እዩ። ንስኻስ ክኸፍሎ ይኽእል እየ ወይ ንከምዚ ነገራት ክሕግዘኒ ይኽእል እዩ ዝበልካዮ ጥራይ ዕዳ እምበር ስኢልካ ስለ ዕዳ ይህቡ ስለ ዘለዉ ከተምፅእ ኣዝዩ ኣሸጋሪ እዩ። ልዑል ዕዳ ዘለዎ እንተኮይኑ ከም በዓል ክሬዲት ካርድ ከዓ ክትእግዶ ጥራይ ዘለካ፣ ክትርሕቆ ኣለካ ካባኻ ማለት። ልዑል ኢንተረስት ሬት እንተሃልይዎ ወይ ኣብ ሰዓቱ ክትከፍሎ ኣለካ ወይ ከዓ ጠቕላላ ኣይትሓዞ። ምክንያቱ ተኣኪቡ ኣይርዳእካን እዩ፣ ብጣዕሚ ብዙሕ እዩ ዝኸውን ማለት እዩ። ሳልሳይ ቀዳመይቲ እያ ክትስራዕ ዝግባእ፣ ባይ ዘ ወይ ኩሉ ግዜ invest in yourself፣ ኣብ ነብስኻ ከተዋፍር ክትክእል ኣለካ። That's it። ኣብ ነብስኻ ተዘይዋፊርካ ዝኾነ ሰብ ክሰርቀካ እዩ ማለት እዩ። ፒራሚድ ስኪም ዶ ገለ ዶ ገለ ዶ ከተጥፍኦ ትኽእል ኢኻ ገንዘብካ። ዘይከውን ስቶክ ኣዋፊርካ ከምኡ ትገብር ኢኻ። ዘይከውን ገዛ ገዚእካ ክትከስር ትኽእል ኢኻ። ስለዚ ኣብ ነብስኻ ፍልጠት፣ that's it። ኣገዳሲ ዘይኮነ ወፃኢታት ከዓ ኦፍ ኮርስ ንቐንሶ። ስኢልካ ኮፊ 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 ኣብ ደገ ካብ ትሰቲ ኣምፃ ኣቢልካ ገዛኻ ሰሪሕካ ክትሰቲ ትኽእል ኢኻ ብዙሕ ግዜ ማለት እየ። ካልእ ክትመሃር ኣለካ፣ መፃሕፍቲ፣ ኮርስስ ክትወስድ ክትክእል ኣለካ። ሻድሸይቲ ከዓ ዳይቨርሲፋይ ወይ ከዓ ከተዛንቆ ክትክእል ኣለካ። ገዛ እንተሃሊካ 500,000 ወይ 1 ሚልዮን ዋግኡ፣ እቲ ዝተረፈ ከዓ ኣብ በዓል ስቶክ ማርኬት ከተዋፍሮ ትኽእል ኢኻ። ኩሉ ስቶክ ማርኬት ሃሊካ ቢትኮይን ኣብ ገለ ከዓ ብሓፈሻ ከተዛኑ ናትካ ቢዝነስ ምኽፋት ከምኡ እንዳበልካ ከነዛንቆ ንኽእል ኢና ማለት እዩ። ስለዚ እዚ ናይ ኣሰትን ላያብሊቲን ርድኢት ብምግባር ኣሕዋት ብዙሕ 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 ክሕግዘና ይኽእል እዩ። ኩሉ ግዜ ብዙሕ ኣሰት ኣኳየር ብምግባር ብምምፃእ ላያብሊቲ ከዓ ክንቅንስ ወይ ከዓ ሚኒማይዝ ክንገብሮ ከዘኻኽረኩም ይደሊ ኣብኡ ከለኹ ማለት እዩ። እዚ ንምግባር ከዓ እንታይ ክትገብር ዘለካ? ኩሉ ግዜ ኢቫሉዌት ክትገብር ኣለካ እቲ ትወስዶ ውሳነታት። ስለምንታይ ወሲነ ዘለኹ? ኦኬ፣ ከምዚኣ ከምዚኣ ከተምፃለይ ስለ ትኽእል እንዳበልካስ ክደጋግሞ ኣለካ። ምክንያቱ ሓንቲ ግዜ ክትጋገ ትኽእል ኢኻ፣ ካብቲ ውሳነ ቁኑዕ ዘለኻ ክመስለካ ክእል እየ። ኩሉ ግዜ ግን እንታይ ክንዝክር ኣለና ኣሕዋት? ኣሰትስ ፊድ እዩ፣ ላያብሊቲስ ኢት እዩ። ኣሰት ይምግቡኻ፣ ላያብሊቲስ ይበልዑኻ። ኣሰት ዝበልናዮ እንታይ እዩ? ሓንቲ ገዛ 100,000 እንተ ኮይና ዋጋኣ 20,000 ዳውን ፔመንት እንተኸፊልካዮ እቲ 20,000 ናትካ እዩ። እንታይ ኢልና ንፅውዖ ኣለና? ኤኩቲ። እቲ 80,000 ከ እንታይ እዩ? ዕዳ፣ ላያብሊቲ። ስለዚ እቲ ዕዳኻን እቲ ዘለካ ኤኩቲ ናትካ ዘለካ ንብረት እንተደሚሩ እንታይ ይህበካ ኣሎ? ኣሰት ይህበካ ኣሎ። ኩሉ ግዜ እቲ ኣሰት ዘለና ግን ከመይ ገይሩ ገንዘብና ከዕብየልና ይኽእል ርድኢት ብምግባር ኣብ ዝለዓለ ደረጃ ክንበፅሕ ንኩልና ክሕግዘና ይኽእል እዩ እሞ ሆፕፉሊ ሓጋዚት ኮይና ረኺብኩማ ትኾኑ። ናብ ኩሉ ሰብ ሼር ብምግባር ከተብፅሕዋ ትኽእሉ ኢኹም። ላይክ ዘይገበርኩም ከዓ ፕሊስ ላይክ ግበሩ። ሰሰናዩ።